ሰላም ክቡራት ተኸታተልቲ መርበብ ሓበሬታ ኤርትራያን ሜድያ ኔትወርክ፣ ናብ ናይ ሎሚ ዕለት 3 ሚያዝያ 2026 እዋናዊ ዜና እንቋዕ ብደሓን መጻኹም። ነቲ ኣብ ዓለምናን ዞባ ማእከላይ ምብራቕን ዝካየድ ዘሎ ህጹጽን ወሳንን ጂኦፖለቲካዊ ምዕባለታት ብቐጥታ ናብ ምትንታን ከነስግረኩም። ኣብዘን ዝሓለፋ ሒደት ሰዓታት ሓይልታት ኣሜሪካ ኣብ ኢራን ኣብ ዝርከብ ኣገዳሲ ትሕተ ቅርጺ ከቢድ መጥቃዕቲ ኣካይዶም። እዚ መጥቃዕቲ ኣብቲ ንከተማታት ኸራጅን ጣህራንን ዝርከብ B1 ዝተሰምየ ዓቢ ድንድል ዘተኮረ እዩ። ሎሚ ማዕከናት ዜና መንግስቲ ኢራን ብወግዒ ከም ዘረጋገጸኦ፣ ብሰንኪ እቲ ደብዳብ ዝሞቱ ሰባት ቁጽሪ ናብ ሸሞንተ ክብ ኢሉ ኣሎ። ኣስታት 95 ሰባት ድማ ብዝተፈላለየ ደረጃ ቆሲሎም ኣብ ሆስፒታላት ይርከቡ። ሓደ ስሙ ክግለጽ ዘይደለየ ላዕለዋይ በዓል ስልጣን ኣሜሪካ ንማዕከናት ዜና ኣብ ዝሃቦ ሓበሬታ፣ እዚ መጥቃዕቲ ኣብ ልዕሊ ሲቪላዊ ትሕተ ቅርጺ ጥራይ ዝተፈጸመ ከም ዘይኮነን፣ የግዳስ እቲ ድልድል ንሓይልታት ባለስቲክ ሚሳይላትን መጥቃዕቲ ናይ ድሮናትን ኢራን ንምዕጣቕ ዝውዕል ዝነበረ ስትራቴጂካዊ ወተሃደራዊ መስመር ናይ ቀረብ ከም ዝነበረ ብዕምቆት ገሊጹ። እዚ ስጉምቲ ኣሜሪካ ንወተሃደራዊ ዓቕሚ ኢራን ንምድኻም እትወስዶ ዘላ ወሳኒ ስጉምቲ ምዃኑ እቲ በዓል ስልጣን ኣረዲኡ። ኣብዚ ጉዳይ ኣመልኪቱ ፕሬዚደንት ኣሜሪካ ዶናልድ ትራምፕ ሎሚ ኣብ ማሕበራዊ መርበብ ትሩዝ ሶሻል ወግዓዊ መግለጺ ሂቡ ኣሎ። ፕሬዚደንት ትራምፕ ነዚ መጥቃዕቲ ዘርኢ ቪድዮ ድሕሪ ምዝርጋሕ፣ ሓይልታት ወተሃደራት ኣሜሪካ ነቲ ኣብ ኢራን ተሪፉ ዘሎ ነገራት ንምዕናው ገና ኣይጀመሮን ዘሎ፣ ቀጺሎም ድልድላት፣ ድሕሪኡ ድማ መመንጨዊ ሓይሊ ኤሌክትሪክ ዕላማ ክኾኑ እዮም ክብል ጽሒፉ። ብተወሳኺ ፕሬዚደንት ትራምፕ መራሕቲ ሓድሽ ስርዓት ናይ ኢራን እንታይ ክግበር ከም ዘለዎ ኣጸቢቖም ከም ዝፈልጡ ብምሕባር፣ ብቕልጡፍ ስምምዕ ክገብሩ ጻውዒት ኣቕሪቡሎም። እዚ መጥቃዕትታት ስዒቡ ዝመጸ መግለጽን ኣብ ወተሃደራዊ ስትራተጂ ኣሜሪካ ርኡይ ምዕባለ ከም ዘሎ ዘመልክት እዩ። ኣሜሪካ ዕላማታታ ካብ ንጹር ወተሃደራውያን መዓስከራት ናብ ክልተ ዕላማ ወይ ሲቪላውን ወተሃደራውን ኣገልግሎት ዝህብ ትሕተ ቅርጺ ትሰጋገር ኣላ። ድልድላትን መመንጨዊ ጸዓት ሓይሊ ኤሌክትሪክን ዕላማ ምግባር ንወተሃደራዊ ሎጂስቲክስ ኢራን ምቁራጽ ጥራሕ ዘይኮነስ፣ ኣብ ልዕሊ መንግስቲ ኢራን ዘሎ ውሽጣዊ ቁጠባውን ማሕበራውን ጸቕጢ ንምዕባይ ዝዓለመ ስትራተጂ እዩ። ትራምፕ ነዚ መግለጺ ብምውጻእ፣ መንግስቲ ኢራን ቅድሚ ሙሉእ ቁጠባዊ ዕንወት ምብጽሑ ናብ ጠረጴዛ ልዝብ ክመጽእ ሓያል ፖለቲካዊ ጸቕጢ ይገብር ኣሎ። እዚ ድማ ወተሃደራዊ ሓይሊ ከም ናይ ዲፕሎማስያዊ መሳርሒ ኮይኑ የገልግል ምህላው የረድእ። ነዚ ናይ ኣሜሪካ መጥቃዕቲ ስዒቡ ኣብ መላእ ሃገራት ሕቡራት ኢማራት ዓረብ ሓድሽ ወተሃደራዊ ምዕባለ ተራእዩ ኣሎ። ሚኒስትሪ ምክልኻል እታ ሃገር ኣብ ዘውጽኦ ህጹጽን ወግዓውን መግለጺ፣ ስርዓተ ምክልኻል ኣየሩ ካብ ኢራን ዝተተኮሱ ሚሳይላትን መጥቃዕቲ ድሮናትን ብንጥፈት ይምክቶም ከም ዘሎ ኣፍሊጡ። እቲ ሚኒስትሪ ከም ዝገለጾ፣ ኣብ ዝተፈላለየ ከባቢታት እታ ሃገር ዝስማዕ ዘሎ ደሃይን ድምጺ ነተጉትን፣ እቲ ስርዓተ ምክልኻል ኣየር ነቶም ተተኮስቲ ኣብ ሰማይ ከምክኖም ከሎ ዝፍጠር ድምጺ እዩ ክብል በዓል መዚ ጸጥታ ኢማራት ንህዝቢ ርዱእ ክኸውን ሓቢሩ። እቲ ቀጥታዊ መጥቃዕቲ ኣብ ልዕሊ ሕቡራት ኢማራት ዓረብ ነቲ ኲናት ሓድሽ ጂኦግራፍያዊ ስፍሓት ሂቡ ኣሎ። ሕቡራት ኢማራት ማእከል ንግድን ፋይናንስን ዓለም ብምዃና፣ ኣብ ሰማያታ ሚሳይላት ክትኮስ ከሎ ኣብ ዓለምለኻዊ ወፍሪ ዘሕድሮ ጽልዋ ቀሊል ኣይኮነን። ኢራን ነዚ መጥቃዕቲ እተካይድ ዘላ፣ ነተን ንኣሜሪካ መዓስከራት ዘፍቀዳ ወይ ምስ ኣሜሪካ ዝተሓባበራ ሃገራት ወሽመጥ ዓረብ ጸጥተአን ውሑስ ከም ዘይኮነ ንምርኣይን ነቲ ዞባዊ ጸቕጢ ንምዕባይን ዝዓለመ ስትራተጂ እዩ። እዚ ስጉምቲ ነቲ ኣብ ወሽመጥ ፋርስ ዘሎ ወጥሪ ናብ ዝለዓለ ደረጃ ዘብጽሖን ንስርዓተ ምክልኻል ኣየር ናይተን ሃገራት ኣብ ከቢድ ፈተና ዘእተዎን ኮይኑ ኣሎ። ኣብ መኣዲ ኣህጉራዊ ዲፕሎማሲ፣ ጉዳይ ጸጥታ ጸቢብ ባሕሪ ሆርሙዝ ሎሚ 3 ሚያዝያ 2026 ቀንዲ ኣጀንዳ ዓለምለኻዊ ፖለቲካ ኮይኑ ውዒሉ ኣሎ። ባይቶ ጸጥታ ውድብ ሕቡራት ሃገራት ሎሚ ኣብ ዘካየዶ ኣኼባ፣ ብሃገረ ባሕሬን ዝቐረበ ንድፊ ውሳነ ክዝትየሉ መደብ ሒዙ ነይሩ። ባሕሬን ኣብዚ ሕጂ እዋን ኣቦ መንበርነት ናይቲ 15 ኣባላት ዘለውዎ ባይቶ ጸጥታ ሒዛ ትርከብ። እቲ ንድፊ ውሳነ ንንግዳውያን መራኽብ ኣብ ጸቢብ ባሕሪ ሆርሙዝ ንምክልኻል ኩሉ ኣድላይ ዝኾነ ናይ ምክልኻል ስጉምትታት ንምውሳድ ዘፍቅድ እዩ ነይሩ። ይኹን እምበር፣ ኣገልግሎት ዜና ፈረንሳ AFP ሎሚ ኣብ ዘውጽኦ ሓድሽ እዋናዊ ጸብጻብ፣ ባይቶ ጸጥታ ውድብ ሕቡራት ሃገራት ነዚ ንድፈ ውሳነ ናብ ድምጺ ብምቕራቡ ንግዜኡ ከም ዘመሓላለፎ ኣረጋጊጹ ኣሎ። ኣብ ተመሳሳሊ እዋን፣ መንግስቲ ኢራን ንባይቶ ጸጥታ ዝኸውን ናይ ገዛእ ርእሱ ስትራተጂካዊ ዲፕሎማስያዊ ግብረ መልሲ ኣዳልዩ ኣሎ። ኢራን ኣብቲ ጸቢብ ባሕሪ ዘሎ ምንቅስቓስ መራኽብ ንምቁጽጻር ዘይኮነስ፣ ንምክትታል ዝዓለመ ሓድሽ ናይ ሰላም ውዕል ምስ ሃገረ ዖማን ትነድፍ ምህላዋ ብወግዒ ኣፍሊጣ ኣላ። ብተወሳኺ ሓደ ላዕለዋይ በዓል ስልጣን ሩስያ ንማዕከናት ዜና ሃገሩ ኣብ ዝሃቦ መግለጺ፣ ጸቢብ ባሕሪ ሆርሙዝ ንመራኽብ ሩስያ ክፉትን ውሑስን ከም ዘሎ ኣረጋጊጹ። ምድንጓይ ውሳነ ባይቶ ጸጥታ ኣብ መንጎ ዓበይቲ ሓይልታት ዓለም ዘሎ ፖለቲካዊ ፍልልይ የርኢ። ቻይናን ሩስያን ኣብ ባይቶ ጸጥታ ዘለወን ናይ ቀውፊ መሰል ተጠቒመን ንዝኾነ ብምዕራባውያን ዝድገፍ ስጉምቲ ዕንቅፋት ይኾና ከም ዘለዋ ዝእምት እዩ። ብወገን ኢራን ምስ ዖማን ሓድሽ ውዕል ምንዳፋን ንሩስያ ነጻ መተሓላለፊ ምፍቃዳን ኣዝዩ በሊሕ ፖለቲካዊ ጸወታ እዩ። ኢራን ነዚ ብምግባር ንማሕበረሰብ ዓለም ኣብ ክልተ ትመቕሎ ኣላ። ንምዕራባውያን ትዓጹ፣ ንመሓዙታ ድማ ትኸፍት። ዖማን ከም ዞባዊት መንጎኛ ዘለዋ ተራ እውን ኣብዚ ጎሊሑ ይረአ ኣሎ። እዚ ዲፕሎማስያዊ ስትራተጂ ኣሜሪካ ነቲ ባሕሪ ብወተሃደራዊ ሓይሊ ንኸይትቆጻጸሮ ሕጋውን ፖለቲካውን ዕንቅፋት ንምፍጣር ዝዓለመ እዩ። እቲ ወተሃደራዊ ግጭት ኣብ ባይታ ካብ ዶባት ኢራንን እስራኤልን ወጺኡ ናብ መላእ ዞባ ወሽመጥ ዓረብ ሰፊሑ ይላባዕ ኣሎ። ሎሚ ዓርቢ ሚኒስትር ምክልኻል ኩዌት ኣብ ዘውጽኦ መግለጺ፣ ስርዓተ ምክልኻል ኣየር ናይ ኩዌት ናብ ግዝኣት እታ ሃገር ዝተተኮሱ ሚሳይላትን ድሮናትን ንምምካን ኣብ ሓያል ስራሕ ከም ዝወዓለ ኣፍሊጡ። ማዕከን ዜና ሮይተርስ ሎሚ ከም ዝሓበሮ፣ ናይ ድሮን መጥቃዕቲ ኣብ ልዕሊ መጻረዪ ነዳዲ ሚና ኣል ኣሕማዲ ናይ ኩዌት ወዲቑ ኣሎ። ኣብቲ ቦታ ዓቢ ባርዕ ሓዊ እኳ እንተተራእየ፣ ዝኾነ ሰብኣዊ ክሳራ ግን ከም ዘየጋጠመ ተገሊጹ ኣሎ። መጻረዪ ነዳዲ ሚና ኣል ኣሕማዲ ንቁጠባ ኩዌት ኣዝዩ ወሳኒ ዝኾነ ትካል ብምዃኑ፣ እዚ መጥቃዕቲ ዓቢ ስግኣት ፈጢሩ ኣሎ። ብኻልእ ወገን፣ እስራኤል እውን ሎሚ ዓርቢ ኣብ ትሕቲ ደብዳብ ሚሳይላት ውዒላ ኣላ። ሰራዊት ምክልኻል እስራኤል ኣብ ዝሃቦ ወግዓዊ መግለጺ፣ ካብ ኢራን ናብ ግዝኣት እስራኤል ዝተተኮሱ ሚሳይላት ከም ዘለለየን፣ ስርዓተ ምክልኻል ኣየር ነዚ ስግኣት ንምምካን ይሰርሕ ከም ዘሎ ሓቢሩ። ኣገልግሎት ህጹጽ ረድኤት እስራኤል ከም ዘረድኦ፣ ዘይተመከተ ርፍራፍ ናይ ክላስተር ሚሳይላት ኣብ ገለ መንበሪ ኣባይትን ተሽከርከርትን ጉድኣት ኣውሪዱ ኣሎ። ኣብ ርእሲ እዚ፣ ሓይልታት ሑቲ ናይ የመን ሎሚ ኣብ ዝሃብዎ መግለጺ፣ ምስ ኢራንን ሆዝቡላሕን ብምትሕብባር ናብ ስትራተጂካውያን ዕላማታት እስራኤል ተወሰኽቲ ናይ ባለስቲክ ሚሳይላት መጥቃዕቲ ከም ዘካየዱ ኣፍሊጦም። እዚ ኣብ ልዕሊ ኩዌት ዝተፈጸመ መጥቃዕቲ፣ ኢራን ንመሓዙታ ብምጥቃም እተካይዶ ዘላ ዘይመጣጠን ኲናት መርኣያ እዩ። ኩዌት ዕላማ ምዃና ንኹለን ሃገራት ወሽመጥ ዓረብ ዝተዋህበ ፖለቲካዊ መጠንቀቕታ እዩ። ኣሜሪካ ትሕተ ቅርጺ ኢራን ትሃርም እንተ ደኣ ሃልያ፣ ናይ መሓዙታ ኣሜሪካ ትሕተ ቅርጺ ነዳዲ እውን ውሑስ ኣይኮነን ዝብል መልእኽቲ ኣለዎ። ሑቲ የመንን ሆዝቡላህን ብሓባር ናብ እስራኤል ሚሳይል ምትኳሶም ድማ፣ ንስርዓተ ምክልኻል እስራኤል ብብዙሕ ግንባራት ብምጽቃጥ ንምድኻሙ ዝዓለመ ስትራተጂ እዩ። እዚ ዞባዊ ምልባዕ ኲናት ንዝኾነ ይኹን ናይ ምቁራጽ ተኹሲ ጻዕርታት ኣዝዩ ዝተሓላለኸ ይገብሮ። እዚ ኩሉ ወተሃደራውን ዲፕሎማስያውን ጸቕጢ ኣብ ዘለወሉ እዋን፣ ሎሚ ኣብ ውሽጢ ሚኒስትሪ ምክልኻል ኣሜሪካ ርኡይ ለውጢ ተራእዩ ኣሎ። ማዕከን ዜና CBS News ሎሚ ኣብ ዝሃቦ እዋናዊ ዜና፣ ጸሓፊ ምክልኻል ኣሜሪካ ፔት ሄግዘት ንሓላፊ ስታፍ ሰራዊት ኣሜሪካ ጀነራል ራንዲ ጆርጅ ስልጣኑ ብፍቓዱ ክሓድግን ብህጹጽ ጥሮታ ንኽወጽእን ከም ዝሓተቶ ኣቃሊዑ ኣሎ። ጀነራል ራንዲ ጆርጅ ኣብ ሰራዊት ኣሜሪካ ካብቶም ዝለዓለ ስልጣን ዘለዎም ኣዘዝቲ ሓደ ኮይኑ፣ ምሕደራን ድልውነትን ሰራዊት ምድሪ ኣሜሪካ ዝቆጻጸር እዩ። እዚ ስጉምቲ ኣብዚ ኣሜሪካ ኣብ ማእከላይ ምብራቕ ሰፊሕ ወተሃደራዊ ስርሒት ተካይደሉ ዘላ ግዜ ምፍጻሙ ንሓያሎ ተንተንቲ ኣገሪሙ ኣሎ። ኣብ እዋን ኲናት ወይ ከቢድ ወተሃደራዊ ቅልውላው ላዕለዎት ጀነራላት ካብ ስልጣኖም ክእለዩ እንከለዉ፣ መብዛሕትኡ ግዜ ኣብ መንጎ ሲቪላዊ መሪሕነትን ወተሃደራዊ ኣዘዝትን ዘሎ ስትራተጂካዊ ፍልልይ ዘመልክት እዩ። ፔት ሄግዘት ንጀነራል ራንዲ ጆርጅ ጥሮታ ክወጽእ ምሕታቱ፣ ኣብ ውሽጢ ፔንታጎን ብዛዕባ ኣካይዳ ኲናት ኣብ ልዕሊ ኢራን ወይ እቲ ኲናት ክወስዶ ዝኽእል ግዜ ዝተፈላለየ ኣረኣእያታት ከም ዘሎ ይእምት። እዚ ኣብ ውሽጣዊ ፖለቲካዊ መዋቕር ኣሜሪካ ኣብዚ ግጭት ንዘሎ ንጹር ወተሃደራዊ መደብ ኣብ ፈተና ከእትዎ ዝኽእል ርኡይ ምዕባለ እዩ። እዚ ኣብ ማእከላይ ምብራቕ ዝካየድ ዘሎ ሰፊሕ ወተሃደራዊ ግጭት ሎሚ ኣብ ዓለማዊ ዕዳጋ፣ ብፍላይ ድማ ኣብ ዋጋታት ጸዓት ርኡይ ጽልዋ ኣሕዲሩ ኣሎ። ፕሬዚደንት ትራምፕ ኣብ ልዕሊ ኢራን ተወሳኺ መጥቃዕትታት ከም ዝቕጽል ድሕሪ ምግላጹ፣ ዋጋ ሓደ ፊስቶ ድሩቕ ነዳዲ ኣሜሪካ ሎሚ ታሪኻዊ ዝላ ብምርኣይ 110 ዶላር በጺሑ ኣሎ። ብተወሳኺ፣ ዓለምለኻዊ መለክዒ ዝኾነ ነዳዲ ብረንት ኣብ ናይ ሎሚ ዕዳጋ ብ8 ሚእታዊት ክብታ ኣርእዩ ኣሎ። ነዚ ኩነታት ንምግታእ ሃገራት ጉጅለ ሸውዓተን ሃገራት ወሽመጥ ዓረብን ኣብ ዝመጽእ ሰሙን ብዛዕባ ጸጥታ ጸቢብ ባሕሪ ሆርሙዝ ክዝትያ መደብ ከም ዘለወን ሎሚ ሚኒስትሪ ጉዳያት ወጻኢ ፈረንሳ ኣፍሊጡ። ኣብ መወዳእታ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ሎሚ ኣብ ዘውጽኦ መግለጺ፣ እዚ ኣብ ማእከላይ ምብራቕ ዝካየድ ዘሎ ደብዳብን ዕንወትን ብህጹጽ ደው ክብል ሓያል ጻውዒት ኣቕሪቡ ኣሎ። ቁጠባዊ ሳዕቤን ናይዚ ኲናት ካብ ወተሃደራዊ ሳዕቤኑ ንላዕሊ ዓለም ለኻዊ ስግኣት ኮይኑ ኣሎ። ነዳዲ ብረንት 8 ሚእታዊት ምውሳኹን ዲዘል ኣብ ብሪጣንያ 30 ሚእታዊት ምውሳኹን ንምዕራባውያን ሃገራት ኣብ ከቢድ ናይ ዝቕባበ ሓደጋ የእትወን ኣሎ። ዝቕባበ ኣብ ደሞክራስያውያን ሃገራት ዓቢ ፖለቲካዊ ጸቕጢ ዝፈጥርን መንግስታት ዘውድቕን ሓይሊ ኣለዎ። ስለዚ መራሕቲ ጉጅለ ሸውዓተ ነዚ ጉዳይ ህጹጽ ኣኼባ ዝጽውዕሉ ዘለዉ ምኽንያት ካብ ወተሃደራዊ ድንጋገ ንላዕሊ ውሽጣዊ ቁጠባዊ ጸጥትኦም ንምሕላው እዩ። ጻውዒት ጉተረዝ ብሞራል ቅኑዕ እኳ እንተኾነ፣ ውድብ ሕቡራት ሃገራት ነዚ ኲናት ብተግባር ደው ንምባል ዘለዎ ዓቕሚ ግን ብሰንኪ ፍልልይ ዓበይቲ ሓይልታት ኣዝዩ ድሩት ኮይኑ ይርከብ። ዝኸበርኩም ተኸታተልቲ፣ ናይ ሎሚ ዜናናን ትንታነናን ክንዛዝም እንከለና፣ እዚ ኣብ ማእከላይ ምብራቕ ዘሎ ኩነታት ወተሃደራዊ ሓይሊ፣ ቁጠባዊ ተሳታፍነትን ጂኦፖለቲካዊ ስትራተጂን ዝሓላለኾ ዓቢ ጸወታ ኮይኑ ንረኽቦ። መጥቃዕቲ ኣሜሪካ ኣብ ልዕሊ ትሕተ ቅርጺ ናይ ኢራን፣ ከምኡ እውን ንዕኡ ስዒቡ ዝተራእየ ናይ ኢማራት ስርዓተ ምክልኻል ኣየር ስርሒታትን ምስቲ ኣብ ዓለማዊ ዕዳጋ ነዳዲ ዝተራእየ ናህርን ተደሚሩ፣ ዓለምና ኣብ ሓደ ኣዝዩ ወሳንን ተኣፋፍን መድረኽ ከም ዘላ የነጽር። ዲፕሎማሲ ዝሰርሕ ዘሎ ኣብ ጎኒ እቲ መዳፍዕ እዩ። እቲ ኣብ መወዳእታ ውጽኢት ዝረአ ድማ ብወተሃደራዊ ዓቕሚ ዘይኮነስ ብዓቕሚ ተጻዋርነት ናይ ቁጠባ ዓለም ክውሰን እዩ። ንሎሚ ዘዳለናዮ ዜናዊ ትንተና ኣብዚ ተፈጺሙ ኣሎ። ዝኾነ ሓድሽ ምዕባለታት ምስ ዝህሉ ኣብ እዋኑ ክንምለሰኩም ኢና። ንቐጻሊ መደባትና ንምክትታል ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰላምን ቅሳነትን ንኹላትኩም።